ታሪኽና ዝጅምር ሓንቲ ሌሬሶ ዝተባሃለት ወጣት እንዳርኤና እንትኸውን ሌሬሶ ብዙሕ ግዜ ኣብ ኣውሮፕላን ትበርር ኮይኑ ግን ሓደ መዓልቲ ቤት ምግባር ረሲዓ ኣይትፈልጥን እያ። ሌሬሶ ደቂሳ ኣብ ዝነበረትሉ ሰዓት ድማ እቲ ኣውሮፕላን ምንቅጥቃጥ ይጅምር። ሃንደበት ግን ሓደ ጀት ነቲ ኣውሮፕላን ይገጭዎ እሞ ይባራዕ። ዝለዓለ መጠን ኣየር እውን ናብቲ ውሽጢ ይኣቱ። ብዙሓት ኣብቲ ኣውሮፕላን ዘለዉ ሰራሕተኛታት እውን ይወስዶም። ሌሬሶ እውን ከይወስዳ ዘይገበረቶ ፃዕሪ የለን። እቲ ፍቅረኛ ከድሕና ሞኪሩ ግን ድማ ይከኣለን። እቲ ወንበር ሒዛ ንእሽተን ሰዓት እንተጸንሐት እኳ ናይቲ ንፋስ ሓይሊ ግን ነቲ ኣውሮፕላን ንኽልተ ይኸፍሎ። ኣብቲ ዝተኸፈለ ኣውሮፕላን ብቁልጡፍ ቤልታ ተኣስር። እቲ ኣውሮፕላን ናብ መሬት ንምዕራፍ ንእሽተን ሰዓት ይተሪፍዎ። ድሕሪ ዝተወሰነ ሰዓታት ግና ብቐጥታት ናብ መሬት ይዓልብ። ማንም ዘይተጸበየ ኩነታት ሌሬሶ ካብቲ ሓደጋ ምትራፍ ትኽእል። ዓይና ምስ ገለጸት ግን ንበዓል ኣብ ጫካ ውሽጢ ረኸበቶ። ንእሽተን ጉድኣት ኣብ እግራ በፂሕዋ ነይሩ። ኣብ እግራ እውን ዝኾነ ዕንፀይቲ ኣትይዋ ስለ ዝነበረ ንምውፃእ እንትፍትን ነገር ግን ምጭካን ኣቢዋ ተገድፎ። ነንሕድሕድ ምንቅስቓስ ቃንዛ ንኽስምዓ ይገብራ። እዚ ክኸውን ስለ ዘይብሉ ድማ ዘለዎ ሓይሊ ተጠቂማ ንምውፃእ ትፍትን። እቲ ኣብ እግራ ዘሎ ዕንፀይቲ ቀስ ብቐስ በዓሉ ምውፃእ ይጅምር። እቲ ክዳና ቀዲዳ ነቲ ቁስላ ተኣስሮ። ብመቐፃሊ እውን ናይ በዓል ቤታ ሽም ምፅዋዕ ትጅምር። ሓደ ሰብ ኣብቲ ዝተሰበረ ኣውሮፕላን ትምልከት። ተጸጊዓ ምስ ረአየተ ግን ዝለዓለ ጉድኣት በፂሕወይ ነይሩ። በዚ ምኽንያት እውን ኣትስሕት። ድሕሪ ነዊሕ ሰዓታት ኣብ ክሳዳ ሸረሪት ትነኽሳ እሞ ትነቅሕ። ብመቐፃሊ እውን ናይ ሄሊኮፕተር ድምፂ ትሰምዕ። እቲ ሄሊኮፕተር ካብ መንግስቲ ተላኢኹ ካብቲ ዝሞተ ሰብ ክዳኑ ምስ ወሰደት ድማ ናብቲ ሄሊኮፕተር ምጉያይ ትጅምር። ነቲ ሄሊኮፕተር ምስ ተመልከተት እውን ጨርቃ ምንቅስቓስ ትጅምር። ኮይኑ ግን ሓሊፍዋ ይኸይድ። ከም ዕድል ኮይኑ ግን እቲ ኣብ ውሽጢ ዝነበረ ሓደ ሰብ ሪእዋይ ነይሩ። እቲ ፖሊስ ግን ብምንም ተኣምር ኣብዚ ሰብ ተርፈ ይኽእልን ምናልባት ግን ኣብ ጫካ ውሽጢ ዝነብር ሰብ እዩ ይብሎ። እዚ ሓደ ናይ ምትራፍ ዕድላ እዩ ነይሩ። ብኻሊእ ወገን ድማ ብመሬት ብዙሓት ሰባት ይደልይዋ ነይሮም። ኮይኑ ግን ዝረኸብዎ ዝሞተ ሰብ እዩ። እቲ ሄሊኮፕተር ዳግም ንምድላይ ወሲኑ እዩ። እቲ ፓይለት ውሽጡ ዝጠርጠረ ይመስል። በዚ ምኽንያት እውን እዩ ኣብ ውሳነ በፂሑ። ቤተሰብ ስለ ዘለዎ ናይ ቤተሰብ ምሳን ቃንዛ ካብኡ ንላዕሊ ዝፈልጦ ሰብ የለን። ብኻሊእ ወገን ድማ ናይ ሌሬሶ ኣዲኣ እዚ ሓደጋ ምስ ሰምዐት ናብ ኤርፖርት ትኸይድ። ኣብኡ ምስ በፅሐት ግን እቲ ሰራሕተኛታት ሓደጋ ናይ መኪና ከም ዝኾነ ይዛረባ። ንሳ ትፈልጦ ጓላ ብኣውሮፕላን ከም ዝኸደት እዩ። ንምንታይ ክሽውዳ ከም ዝኸኣለ ኣይተረድኣን። ዝኾነ ነገር ክሓብእዋ ከም ዝደለዩ ትጠርጥር። ብኻሊእ ወገን ድማ ሌሬሶ ተስፋ ቆረፀትን። ውሽጣ ዝነገራ ናብቲ ኣውሮፕላን ቀጢላ ክትኸድ ከም ዘለዋ እዩ። እንደ ሕመማ እውን እንተኾነ ኣብዚ ዝተሰበረ ኣውሮፕላን ምድላይ ትጅምር። ሃንደበት ግን ነብሪ ናብቲ ቦታ ይመጽእ። ኣንፈቱ ብምቕያር ናብ ሌሬሶ ምጽጋዕ ይጅምር። ምስ ረአየቶ እውን ንድሕሪት ምስሓብ ትጅምር። ልባ ካብ ሰውነታ ዝወፀት ክሳብ ዝመስላ ዝሃርም ነይሩ። ሃንደበት ግን እግራ ናብ መንቀራቅሪ ኣቱ እሞ ዝኾነ ድምፂ ይፍጠር። እዚ እውን ነቲ ነብሪ እኹል ነይሩ። ንምንታይ ግን እቶም ዝሞቱ ሰባት ገዲፉ ናብ ሌሬሶ ምኻድ መሪፁ? ሃንደበት እቲ ሄሊኮፕተር ይመጽእ። ነቲ ነብሪ እውን ካብቲ ቦታ ንክኸድ ይገብሮ። ንሌሬሶ እውን ካልኣይ ዕድል ሂባታ እያ። እቲ ነብሪ ተዘይህሉ ነይሩ። መድሓኒታ እያ ነይራ። ኣብ ስምባደ ስለ ዝነበረት እምበር ቃንዛ እንዳተሰማዕ እዩ ነይሩ። ሌሬሶ ብጣዕሚ ደኺምዋ። ኣብቲ ኪሳ ዝነበረ ሲጋራ ውፅኣቶ። ኮይኑ ግን በታ ሓደጋ ምኽንያት ካብ ጥቕሚ ወፃኢ ኮይኑ ኣብዚ ግዜ እዚ ብጣዕሚ ትናደድ እሞ ምኽንያቱ ሓያል ሱስ ስለ ዝነበራ እንታይ ክትገብር ከም ዘለዋ ተስፋ ብዝሰኣነትሉ ሰዓት ድማ ብሓሳባ ቅድሚ ስለቲ ዝተፈጠረ ትሓስብ ነበረት። እቲ ቦይፍሬንዳ ዝወደቐሉ ቦታ ቆፅሊ ጌራ ምድላይ ትጅምር። እቲ ኣውሮፕላን ናብ ምብራቕ ይበርር ከም ዝነበረ ትዝክር እያ። ሓደ ቆፅሊ ሽቦ ብምጥቃም ኣብቲ ማይ ውሽጢ ዝሕብር ቦታ ትምልከት።